ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልማዓንቲ መደበይ ከኣትው ኣብ ናይ ልማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም እመፅእ ኣለኹ። ናይ ልማዓንቲ መደበይ ዘልዕሎ ኣብ ውሽጢ ብልዕቲ ደቂ ኣንስትዮ ዝርከቡ ናይ ፆታዊ ርክብ ስምዒተን ዘለዓሉ ከምኡውን ናብ ናይ ፆታዊ ርክብ ዕግበት ፀግዒ ንኽነብፅሐን ዝሕግዘና ሰለስተ ቦታታት ክንርኢና እዘን ጂስፓት ሲስፓት ከምኡውን ኤኤፍኢ ንብሎም ናይ ደቂ ኣንስትዮ ክፋል ብልዕቲ ኣብዝሓ ደቂ ተባዕትዮ ኣይትፈልጥዎምን። ሲስፓት ናይ ባዕሉ ዝኾነ ጠባይ ኣለዎ፣ ቦትኡ እውን ከምኡ ዝተፈላለየ እዩ። ጂስፓትን ኤኤፍኢን እውን ናይ ንባዕሎም ዝኾነ ጠባይ ዘለዎም ቦታ እውን ዝርከብሉ ዝተፈላለየ ከም ዝኾነ ክትፈልጡ ኣለኩም። ነዚኦም እንተፈሊጥኩም ብቐሊሉ ኣብ ዝሓፀረ ግዜ ናብ ናይ ፆታዊ ርክብ ዕግበት ንኽተብፅሕዎን ዝሕግዘኩም እዩ። ዝበለፀ ዕጋባይ ተናፋቒ ፆታዊ ርክብ ንኽትፍፅሙ ዝሕግዘኩም እዩ። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብክብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። እቲ ቀዳማይ ንሪኦ ስፓት ሲስፓት ንብሎ እዩ። ብናይ ደቂ ኣንስትዮ ብልዕቲ ብክሊቶሪ ፓርት ወይ ድማ ጉድበ ዝበሃል እዩ። እዚ ሴንሲቲቭ ዝኾነ ክፋል እዩ። ኣስተውዒልኩሞ እንተኮይንኩም ኣብቲ ሰዓዓምሉ ግዜ ኣብ እግርኻ ኮፍ ኣቢልካያ እንዳሰዓምካያ እንዳሃለኻ ብመትሎኻ ወይ ድማ ብሰውነትካ ክንክአላ ትደልዮ ፓርት እዩ። ኣብቲ ሰዓዓምሉ ግዜ ንሲስፓት ናብ ሰውነትኩም ቀረብ ኣቢለን ክንክአለን ይደልያ እየን። ኣብ ወፃኢ ዓድታት ኣብ እዋን ፆታዊ ርክብ ነዚ ፓርት በፃብዕቶም ወይ ድማ ብመልሓሶም እንዳሓሳሰዩ እንዳነኻኽኡ ንፆታዊ ርክቦም ዕጋባይ ይገብርዎ እዮም። ኣባና ብዙሕ ዝተለመደ ኣይኮነን ኮይኑ ግና ደቂ ኣንስትዮ እዚ ክፋል ብልዕተን በፃብዕትኩም ይኹን በመልሓስኩም ብደንቢ ኣብ እዋን ፆታዊ ርክብ ክንክአለን ዝደልዮ ክፋል እዩ። ሲስፓት ክንክኣ እንተሎ ኣብ ብልዕታ ፈሳሲ ንክህሉ ይገብር እዩ። ኣብ ብልዕተን ፈሳሲ ኣሎ እንተይልና ድማ ፍሪክሽን ይቕንሰለን እዩ። ፍሪክሽን እንተቐኒሱ ድማ ኣብ እዋን ፆታዊ ርክብ ሕማም ኣይስምዐንን። ቀልጢፈን እውን ናብ ናይ ፆታዊ ርክብ ናይ ዕግበት ፀግዒ ንኽበፅሓ ይሕግዘን እዩ። ስለዝኾነ ነዚ ሲስፓት ንብሎ ክሊቶሪ ጉድበ ንብሎ ክፋል ማለት እዩ በፃብዕትኩም ይኹን ብመልሓስኩም ብደንቢ ጌርኩም ክትነኻኽኡለን ክትሓሳስዩለን ኣለኩም። ብዝግባእ እንተነኺእኩሞን እንተሓሳሲኩሞን ኣብ እዋን ፆታዊ ርክብ ንውሕ ዝበለ ደቃይቕ መፅናሕ ኣይፅበየኩምን። ኣብ ዝሓፀረ ግዜ ናብ ናይ ፆታዊ ርክብ ናይ ዕግበት ፀግዒ ንኽተብፅሕዎን ዝሕግዘኩም ከም ዝኾነ ክትፈልጡ ኣለኩም። ኣብ መበል ካልኣይ ንሪኦ ናብ ናይ ፆታዊ ርክብ ናይ ዕግበት ፀግዒ ንኽተብፅሕወን ዝሕግዘኩም ክፋል ብልዕተን ድማ ጂስፓት ንብሎ እዩ። ጂስፓት ዝርከብ ካብ ጉድበአን ወይ ድማ ካብ ብልዕተን ንእሽተይ ናብ ውሽጢ እትው ክትብሉ እንተለኹም እዩ ዝርከብ። ኣስተውዒልኩሞ እንተኮይንኩም ንመትለኹም ናብ ብልዕተን ኣብ ተእትውሉ ግዜ ኣብ ገፀን ዝረኣይ ሪያክሽን ኣሎ። ናይ ምጭናቕን ናይ ታሕጓስን ዝመስል ሪያክሽን የርእያ እየን። ስለዝኾነ ጂስፓት ብጣዕሚ ሴንሲቲቭ ቦታ እዩ። ኣብዝሓ ግዜ ፆታዊ ርክብ ክንፍፅም እንተለና ንመትለና ሙሉእ ንሙሉእ ናብ ውሽጢ ብልዕተን ምእታው ክንድቲ ኣድላይ ኣይኮነን። ንጂስፓት ኣብ ቀረባ ርሕቀት ስለ ንረኽቦ ነዚ ውሽጣዋይ ክፋል ብልዕተን ብምንኽኻ ናብ ናይ ፆታዊ ርክብ ዕግበት ክነብፅሐን ንኽእል ኢና። ስለዝኾነ ናይ መትሎና ርጉዲ ግዝፊ ከየጨንቐና ነዚ ውሽጣዋይ ክፋል ብልዕተን ብዝግባእ ብምንኽኻ ብምሕስሳይ ብመትሎና ስቲሙሌት ብምግባር ዘይተፀበይኦ ዕግበት ክንህበን ንኽእል ኢና። ነዚ ብምግባር ዕጋባይ ተናፋቒ ፆታዊ ርክብ ክትሕልፉ ትኽእል ኢኹም። ስለዝኾነ እቲ ካልኣይ ናብ ናይ ፆታዊ ርክብ ናይ ዕግበት ፀግዒ ንኽተብፅሕወን ዝሕግዘኩም ክፋል ብልዕተን ድማ ጂስፓት ንብሎ እዩ። እዚ ድማ ንመትለኹም ናብ ውሽጢ ብልዕተን ክተእትውዎ እንተለኹም ኣብ ቀረባ ርሕቀት ይርከብ እዩ። ሴንሲቲቭ ክፋል ምዃኑ ፈሊጥኩም ብዝግባእ ብመትሎና ስቲሙሌት ክንገብረለን ኣለና። ኣብ መበል ሳልሳይን ናይ መወዳእታ ንሪኦ ብዙሕ ግዜ ሰሚዕኹሞ ዘይክትፈልጡ ትኽእል ኢኹም። እዚ ድማ ኤኤፍኢ ንብሎ ክፋል ብልዕተን እዩ። እዚ ኤኤፍኢ ንብሎ ንናይ ደቂ ኣንስትዮ ናይ ፆታዊ ርክብ ዕግበት ኣገዳሲ ዝኾነ ፓርቲ እዩ። ንደቂ ተባዕትዮ ሓበን ንኽስምዐኩም እውን ዝሕግዘኩም እዩ። ነዚ ክፋል ኣብዝሓ ግዜ ድንን ኢለን ብዶጊ ስታይል ናይ ፆታዊ ርክብ ናይ ፖዚሽን ዓይነት ፆታዊ ርክብ ክትፍፅሙ እንተለኹም ግዝፍ ዝበለ መትሎ እንተሃሊኩም
ናብ ውሽጢ ክትእትውዎ እንተለኹም ድምፂ ከስመዓን ዓው ክብላን ይኽእላ እየን። እዚ ቦታ እዚ AFE ዝበሃል እዩ። ኣብዚ ቦታ እዚ እንተነኺእኹመን ርአንኦ ናብ ዘይፈልጣ ናይ ፆታዊ ርክብ ናይ ዕግበት ፀግዒ ይበፅሓ እየን። ሜይቢ እውን ዓዊላ ድምፂ ኣውፅያ ንዓኻ እውን ናይ ሞራል ታሕጓስ ንኽትህበካ ዝሕግዘካ ብሉፅ ቦታ እዩ። ንሓደ ወዲ ጅግና ዘብሎ ነዚ ክፋል ብልዕተን ክነክእ እንተሎ እዩ። ክስተኮ ምስኡ ፆታዊ ርክብ ክፍፅም እንተለኹ ነብሰ እዩ ዘውፅኣ ኢለን ዝዛረባልካ ነዚ ክፋል ክትነኽኦ እንተኽኢልካ እዩ። መፅናዕትታት ከም ዝሕብርዎ ድማ ኣብዝሓ ሓዳር ፀኒዑ ዝፀንሕ በዚ ፖዚሽን ማለት እውን ብዶጊ ስታይል ናይ ፆታዊ ርክብ ናይ ፖዚሽን ዓይነት ፆታዊ ርክብ እንዳፈፀምኩም ነዚ AFE ንብሎ ክፋል ብልዕተን ክትነኽእዎ እንተኽኢልኩም ከም ዝኾነ መፅናዕትታት ይሕብሩ እዮም። ስለዝኾነ እዚ እውን ክትጥቀምሉ ኣለኩም። ቀፂልና ነዚ AFE ንብሎ ክፋል ብልዕተን ንምርካብ እንታይ ክንገብር ኣለና ዝብል ሓሳብ ክንርኢ። ፈለማ ብዶጊ ስታይል ናይ ፆታዊ ርክብ ናይ ፖዚሽን ዓይነት ግበርወን። በዚ ናይ ፆታዊ ርክብ ናይ ፖዚሽን ዓይነት ፆታዊ ርክብ እንዳፈፅምኩም እንዳሃለኹም ንስኹም ንምንቅስቃሳትኩም ደው ኣብልዎ። ኣብዚ ግዜ ነቲ ምንቅስቃስ ትቕፅሎ እንተኮይና ነዚ AFE ትደልዮ ስለዘላ ነቲ ምንቅስቃሳታ ተኸቲልካ ነቲ ርክብኩም ምቕፃል እዩ። ወይ ድማ ናብ ውሽጢ ብልዕተን ብጣዕሚ ክትእትዎ ሞክር። ሽዑ ድማ ነዚ ክፋል ብልዕተን ትረኽቦ ኢኻ። በዚ ፖዚሽን ኣብ ትፍፅሙሉ ግዜ ዝበለፀ ዝገብሮ መንገዲ ኣሎ። ንሕቆአን ስብር ኣቢለን ንገፀን ድማ ናብቲ ፍርናሽ ወይ ድማ ናብቲ ርኣስ ኣቕርብ ኣቢለን ነጥዋተን እውን ናብቲ ፍርናሽ ወይ ድማ ናብቲ ዘለኹሞ ዓራት ብደንቢ ኣፅግዕ ኣቢለን ዝበለፀ ጉንብስ ክብላ እንተለዋ ነቲ ዶጊ ስታይል ዝበለፀ ብሉፅ ይገብሮ። ነዚ AFE ንብሎ ስፓት ድማ ንምርካብ ዝበለፀ ዝሕግዘኩም ስለዝኾነ በዚ መንገዲ እውን ክትፍፅምዎ ኣለኩም። ስለዝኾነ ነዚ መደብ ክነጠቃልሎ እንተለና ንደቂ ኣንስትዮ ናብ ናይ ፆታዊ ርክብ ናይ ዕግበት ፀግዒ ንምብፃሕ ገዚፍ መትሎ ወይ ድማ ንውሕ ንዝበሉ ደቃይቕ ፀኒሕኩም ፆታዊ ርክብ ምፍፃም ጥራሕ ዘይኮነስ እዘን ሰለስተ ኣገደስቲ ናይ ደቂ ኣንስትዮ ክፋል ብልዕተን ምፍላጥ ኣገዳሲ እዩ። ካብዘን ሰለስተ ኣገደስቲ ክፋላት ብልዕተን ንሓዲኡ ተጠቐሙ ወይ ድማ ኩለን መሪፅኩም ተጠቐሙለን። ዘይርሳዕ ኣዕጋባይ ናይ ፆታዊ ርክብ ግዜ ከተሕልፉ ትኽእልሉ ኢኹም። ስለዝኾነ ብፍላይ ድማ ናይ መትሎይ ሳይዝ ንእሽተ እዩ ንውሕ ንዘለ ደቃይቕ ክፅንሕ ኣይክእልን ትብሉ ደቂ ተባዕትዮ እዘን ሰለስተ ክፋል ብልዕተን ብደንቢ ክትነኽኡ ሞክሩ። ነዚ እንተጌርኩም ብሉፅ ዕጋባይ ፆታዊ ርክብ ክትፍፅሙ ትኽእል ኢኹም። ናይ ፍቕርን ናይ ሓዳር ሂወትኩምን ፍቕሪ ምክብባር ምትሕልላይ ዝመልኦ ንኽኸውን ክትገብሩ ትኽእል ኢኹም። ነዚለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ክትተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ይትረስዑ። ሓሳብ ርእቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ሰብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።